سلام كرات حواتي تخطاتلتي فريتا يوتيوب كما لهم أنا سلامي إجزاويري مسكن أببز لهم هو سلام كتكون لي إن تمنخو لما عن تدما فغاد إجزاوير كينو كمنا يزحالف زغط إلى مزمور قدس داويت كم معرف سلسان حموشتن إكسكا 4 زلو قدس قالو نبركت كنسات فينا سلت كتاتولني سلأتوني مرالاوي مبرتتا كابل بينا مسكنكو مزمور قدس داويت مبل 36 كفاءات ودسب نليك مزمران ناي داويت باريا اكزابير مزمور راسي بوشت لبو خفاءات يزارب او قدمي عينتو فرحات اكزابير يلبون حاتياتو كم زي ركبن زي تلا انسي بعينتو نرأسو يتبرا ايو امو قالت افو كين تلمتن ايو طبي مخانن سناي مقبارن حديقو امدك اسو كفاءات يفحس أزاي تبقت من قدي قوم نأكي أيتيفون يوم وإكزابير سهلخا كسع سمايات امنت كأون كسع دبناتات يبتح صدقخا كم أخران أملخيو فردتاتكا قفيه معامو قيوم قويتاي نسبن انسسان تبالهم إخا وأملاخ سهلخا خندي كبر ايو دك سبكا أب تحتي تلال أخنفكا يتقعو بسبح بيتكا يتقبو كاوحازي بهتخا اون تستيوم ناي هيوت فالفالي أبخا ايو امو ببرهانكا برهان نرئي اللونا سالخا نتم زفلتخا تدقخا ون نقنعات لبي وسخ اقري عبي ايمتاني ادرسيان اي تسقوقني انه اتهم قبرت اكي او ودقو تفقمو كتنسوخا اي كلن يوم مزمور قدس داويت مبل 37 موداتا حياوي 7 كفؤ 7 ناي داويت مزمور كم سعري قلطيفوم كعصدو كم لملم قصلخا كصملو يوم امو بتم جبرت اكي اي تخوري بتم عمتون اي تغنا بإግዚአብሔር تمعقب سناي دما جبر ابت هاجر تقمت امنتك خادلا بإግዚአብሔር ون تحقوس لبخا زدليو نسو كبك ايو من قد خان إكزابير أمعقبو أو توكل نسوون كسلتلك أيو نسو نتدقخا كم برهان نفردخا أون كم كأتري كوتو إيوم نإكزابير هاديخا تتبيو بتي بمن قدو زسلتقلو بتي حسوم هاقنا زفت امسب أي تخوري أكويات كتنتو إيوم نإكزابير زتبيو وقنا نمدري كورسوا أيوم أمو كرا قدف حرقت اون حدق اي تنصرصر ازس ناي اكي طرح ايو زبصح قرب صنيحو اترسي يلون بوتو كتدليو اخا اي كلن دما ايو تحوتات جنان مدري كورسوا ايوم ببزحي سلامكا دس كبلوم ايو راسي ان تصادق يفحسلو اسنانون يحرقملو راسي نتصادق يفحسلو اسنانون يحرقملو إكزابير علوتو كم اتمتي رئي ايو امو يسحقو راسي انسي نطقعن دخان كودقوو نتم بقونع من قد زخودكا كحردوهم سيفهم مستو كستم ون قترو سيفهم ناولبوم ايو زعاتو كستم كسبر ايوم قلات راسيان كسبر ايو نصادق انغنا إكزابير يدقفهم ايو امو كهافت بزحات راسي انسي حيدت ناي صادق يبلت إكزابير نمعالتتات نوصهان يفلتان رستم كان العالم كنبر ايو بخفوء الزمن اي كحفرون بمعالتتات اميتون كتقو ايوم رسيان جنا كتقفو ايوم صلاتي إكزابير دما كم جيت شخا ايوم كبن قوة كم تكي خبن ايوم اتم بروخات نهاجر كورسوا اتم نسو زرقموم جنا كتانتو يوم امو راسي يلقح اي ملسنون صادق جنا رهره ايو امو يهب سقومت السبب بإكزابير يتصنع من قدخا باهيبلو إكزابير بإيدو يدقفو ايو امو انت تعنقف اكوا فتيمو اي كودغنيو نشتو نبركو اريغخا نيخو جناخا صادق تحديقون زرو انجيرا كلمنون كتو ايرأخون كل معالتي رهره ايو امو يلقح زرؤون بروخ ايو إكزابير فردي فتو نقدسانوخا اي حدقومن نزل عالم يحلو زرئي رسيان جنا يتصنتيو امو كاب اكي رحاق سنايكا جبار نزل عالمون كتنبريخا
ጻድቃን ንሃገር ክወርስዋ ኣብውን ንዘል ዓለም ክነብር እዮም ኣብ ጻድቕ ጥበብ ይዛረብ ልሳኑ ኸኣ ፍርዲ ይነግር ሕጊ ኣምላኽ ኣብ ልቡ እዩ ስጉምቱ ሰንከልከል ኣይክብልን እዩ ረሲ ንጻድቕ ይጸናተዎ ክቐትሎ እውን ይደሊ እግዚአብሔር ኣብ ኢዱ ኣይክሓድጎን ክፈርድ ከለውን ኣይክኾንነን እዩ ንእግዚአብሔር ተጸበዮ መንገዱውን ሓሎ ንሃገር ምእንቲ ክትወርሳ ልዕል ከብለካ እዩ ረሲኣን ክጸንቱ ከለው ክትርኢ ኢኻ ንረሲእ ከም ኣብ ቦታኣ ኣስፋሕፊሓ ዝለምለመት ኦም ብስልጣኑ ረእኽዎ ምልስ እንተበልኩ ግና ሰኣንክዎ ደለኽዎ እሞ ኣይረኸብክዎን ንፍጹም ሰብሲ ጠምቶ እዚ ሰብ እዚ ዳሕራዩ ሰላም እዩ እሞ ነቲ ቅኑዕ ረኣዮ በደልቲ ግና ኩላቶም ክጠፍ እዮም ረሲኣን እውን ዳሕራዮም ክቆረጽ እዩ ምድሓን ጻድቃን ግና ካብ እግዚአብሔር እዩ ንሱ ብዘመን ጸገማ ወኪሎም ምድሓን ጻድቃን ግና ካብ እግዚአብሔር እዩ ንሱ ብዘመን ጸገማ መወከሊኦም እዩ እግዚአብሔር ይረድኦምን የናግፎምን ናብኡ ተጸጊዖም እዮም እሞ ካብ ረሲኣን የናግፎምን የድሕኖምን እዩ መዝሙር ቅዱስ ዳዊት መበል 38 ጸሎት ሓደ ምግዶር ሰብ መዝሙር ዳዊት ንመዘከርታ ወእግዚአብሔር በኽረኻ ኣይትገስጸኒ ብነድርኻ ኣይትቕጽዓኒ ፍላጻታትካ ወጊኤናን እየን እሞ ከይብድ ኢድካ ኸቢዳትኒ ኣላ በደለይ ንርእሰይ ተዓዛዚርዎ ከም ከቢድ ጦር ኣዝዩ ይኸብደና ኣሎ እሞ በኽረኻ ንስጋይ ጥዕና የብሉን ብሰሪ ሓጢኣተይ ከዓ ኣዕጽምተይ ድሕነት ስኢና ኣሎ ብሰሪ ዕሽነተይ ኣቑሳለይ ይብድብድን ይመግልን ኣሎ ኣነ ጎቤጥኩ እምብዛእውን ሓጎብኩ ሙሉእ መዓልቲ ብሓዘን እነብር ኣለኹ ጎነይ ረሲኒ መሊኡ እዩ እሞ ስጋይሲ ጥዑይ የብሉን እምብዛ ተቐጥቀጥኩ ካብ ሓዘን ልበይ እተላዓለ እግዕር ኣለኹ ጎይታዬ ኩላ ሃረርታይ ኣብ ቅድሚኻ እዩ እህታይ ኣይተሰወረካን ልበይ ትርግ ይብል ሓይለይ ይጠልመኒ ኣሎ ብርሃን ዒንተይ ጠፊእኒ እዩ ፈተውተይን ኣዕረኽተይን ካብ ስቃየ ይርሕቆ ኣዝማዴካ ካብ ርሑቕ ደው ይብሉ ኣለዉ ንነፍሰይ ዝደልዩ ከዓ መጻወድያ የጻውድለይ ጉድኣተይ ዝደልዩ ድማ ክፉእ ነገር ይዛረቡ መዓልቲ ሙሉእ መዓልቲ እውን ጥልመት ይሓስብለይ ኣለዉ ኣነ ግና ከም ጻማም ኮይነ ኣይሰምዕን ኣፍ ከም ዘይከፍት ዓባስ ኮንኩ እወ ከም ዘይሰምዕ በኣፍ እውን ምላሽ ዘይብሉ ሰብኣይ ኮንኩ ወእግዚአብሔር በኣኻ ተስፋ እገብር ኣለኹ እሞ ጎይታዬ ኣምላኸየ ንስኻ ክትመልስ ኢኻ እግረይ እንተ አንደልህፀ ከይዕበይለይ እሞ በኣይ ከይሕጎሱ በልኩ ኣነ ንምሕንካስ ቀሪበ እዩ እሞ ስቃየ ኩሉ ግዜ ኣብ ቅድመ እዩ በደለይ እናዘዝ ኣለኹ እሞ ብሓጢኣተይ እጉሂ ኣለኹ ጸላእተይ ግና ህያዋንን ሓያላንን እዮም ብዘይ ምኽንያት ዝጸልኡኒ ከዓ ብዙሓት እዮም ንሰናይ እስዕቦ ስለ ዘለኹ ድማ ኣብ ክንዲ ሰናይ እከይ እናፈደዩ ይቃወሙኒ ኣለዉ ጎይታይ ኣይትሕደገኒ ኣምላኸይ ካባይ ኣይትርሓቕ ጎይታይ ምድሓነይ ንመርዳይ ቀልጥፍ መዝሙር ቅዱስ ዳዊት መበል 39 ንስሐ ሓደ ምግዶር ሰብ ንሊቀ መዘምራን ብዮዲትን ናይ ዳዊት መዝሙር ብመላሓሰይ ከይስሕት ንመንገድታተይ ብመላሓሰይ ከይስሕት ንመንገድታተይ ክንጥቀቐለን ረሲ ኣብ ቅድመይ ከሎ ንኣፈይ ብልጓም ክገትእ እየ በልኩ ስቕ ብምባለይ ዓባስ ኮንኩ ካብ ጽቡቕ እኳ ስቕ በልኩ ቃንዘይ ከዓ ገደደም ልበይ ኣብ ውሽጠይ ረሰነ ከስተንትን ከለኹ ሓዊ ተቃጸለ ብመላሓሰይ ከዓ ተዛረብኩ ወእግዚአብሔር ከመይ ዝበልኩ ሓላፊ ምዃነይ ምእንቲ ክፈልጥ መወዳእታይን ልክዕ መዓልትታተይን ክንደይ ምዃኑ ኣዘክረኒ እንሆ ንመዓልትታተይ ከም ምናሕ ስድሪ ገበርካየን ዕድመይ ኣብ ቅድሜኻስ ከም ምናምን እዩ ብሓቂ ኩሉ ሰብ ጸኒዑ እንተቆመ እኳ ከንቱ ጥራይ እዩ ብሓቂ ሰብ ከም ጽላሎት ይመላለስ እወ ንኸንቱ እዩ ዝህወኽ ይድልብ ንመን ምዃኑ ኣይፈልጥን بحق سب كم تلالوتي ملالس أو نخنت أيو زهوخ يدلب نمن مخان أون أي فلتن حتى خا أنتي يتبال لخو قويتاي تسفاي بآخا أيو كا كل آبسي أنا قفني ملاقت
መላግጽ ዓየሱ ኣይትግበረኒ ንስኻ ኢኻ እዚ ዝገበርካ እሞ ስቕ እብል ኣፈይ ኣይከፍትን ብመውቃዕቲ ኢድካ እጠፍእ ኣለኹ ንመዓትካ ኻባይ ኣርሕቆ ብበደሉ እናገሰጽካ ንሰብ እንተ ቀጻዕኻዮ ብበደሉ እናገሰጽካ ንሰብ እንተ ቀጻዕኻዮ ንኽብረቱ ከም ብልዒ ጌርካ ተጥፍኦ ብሓቂ ኩሉ ሰብ ኮንቱ እዩ ኣብ ቅድሚኻ ጋሻ ከም ኩሎም ኣቦታተይ ስደተኛ እዮሞ ወጎይታይ ጸሎተይ ስማዕ እዝንኻ ናብ ኣውያተይ ምለስ ብንምዓተይ ስቕ ኣይትበል ካብዚ ከይከድኩ ህልውናይ ከይጠፍአ ክቐስንሲ ሕደገኒ መዝሙር ቅዱስ ዳዊት መበል 40 መዝሙር ምስጋና ንሊቀ መዘምራን ናይ ዳዊት መዝሙር ንእግዚአብሔር ተዓጊሰ ተጸበኽዎ ንስውን ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፍኣትካ ካብቲ ረግረግ ጸብሪ ኣውፅአኒ እጋረይ ካብ ኣብ ከውሒ ኣቆመ ንስጉምተይ ኣጽንዖ ሓድሽ መዝሙር ምስጋና ንኣምላኽና ኣኣፈይ ኣንበረ ብዙሓት እዝርእዮም ክፈርሁ ናብ እግዚአብሔር እውን ክውከሉ እዮም እቲ ንእግዚአብሔር እምንትኡ ዝገብሮ ናብቶም ዕቡያትን ናብ ሓሶቱን ዘግልሱን ዘየብል ሰብጽ እዩ ጎይታይ ኣምላኸየ ተኣምራትካን ንኣኻ ዝሓስብካዮ ሓሳባትካን ብዙሕ እዩ ንኣኻ ዝመስል ከቶ የልቦን ክነግረሉን ክዛረበሉን እንተደለኹስ መቁፀሩ ዘይከኣል ብዙሕ እዩ ንመስዋዕትን መባእን ባህጉ የብልካን ኣእዛነይ ከፈትካለይ መስዋዕት ምሕራርን መስዋዕት ሓጢያትን ኣይትደልን ኢኻ ሽዑ እኒእኹ መጻኹ ኣብቲ ጥሉል መጽሓፍ ስለይ ተጻሒፉ ኣሎ ኣምላኸየ ፈቓድካ ንምግባር ባህጊ ኣሎኒ ሕግኻ እውን ኣብ ውሽጠይ ልበይ እዩ ወልኩ ጽድቅኻ ኣብቲ ዓባይ ማሕበር ኣበሰርኩ እንሆ ከናፍረይ ኣይዓፀኹን ጎይታየ ንስኻ ትፈልጥ ኣለኻ ንጽድቅኻ ኣብ ውሽጢ ልበይ ኣይሓባእኹውን እሙን ምዃንካን ምድሓንካን ነገርኩ ሳልኻን ሓቅኻን ነቲ ዓባይ ማሕበር ኣይሓባእኹን ጎይታየ ንስኻ ምሕረትካ ኣይትኽልአኒ ሳልኻን ሓቅኻን ኣዘውቲረን ይሓልዋኒ ቁጥሪ ዘይብሉ መንከራ ኸቢቡኒ ምርኣይ ክሳዕ ዝስእን በደለይ ኣርኪቡኒ ካብ ፀጉሪ ርእሰይ በዚሑ እዩ እሞ ልበይ ጸሊሙኒ ኒእኹ ወእግዚአብሔር ንምንጋፈይ ስመር ጎይታየ ንምርድአይ ቀልጥፍ ንነፍሰይ ከጥፍእዋ ዝደልዩ ኩሎም ሓቢሮም ይሕፈሩን ይነውሩን እቶም ብመንከራይ ዝሕጎሱ ንድሕሪት ይመለሱን ይሕፈሩን እቶም ንኣኻ ዝደልዩ ኩሎም ይተሓጎሱ እቶም ኣሰይ ዝብሉኒ ሰሪ መድሓንካ ዘፍቅሩ ዘበሉ ከየብከሩ እግዚአብሔር ዓብይ እዩ ይበሉ ኣነስ ሽግሩን ምስኪንን እየ እግዚአብሔር ግና ይሓልየሊ ኣሎ ረዳእይን መናገፍየን ንስኻ ኢኻ ኣምላኸየ ኣይትደንጉ አሜን ወስብሐት ለእግዚአብሔር ይሁን ወለወላዲቱ ድንግል ለመስቀሉ ክቡር አሜን ስለተቀድስ ቃሉ አምላኽና ቅዱስ እግዚአብሔር ዝኸበረ ዝተመስገነ ይሁን ኩራት ሕዋተይ ሎማዓንቲ ዝነበረን ጻንሒት እዚ መስል ካለ ጊዜ ብኻልእ ክፋል ክስካዕ ዝመጽእ ሰሰናዩ